በስመ አብ ወወልድ ወመንፈስ ቅዱስ አሐዱ አምላክ። በልዋ ተሳለምዋ እክትብዋ ለጽዮን ወዕቀፍዋ ደዩ ልበክሙ ውስተ ኃይላ እንተ ተሐንጸት በስሙ ወተቀደሰት በደሙ ወተዓትበት በዕፀ መስቀሉ ጊሱ ኀቤሃ እስመ ኃይለ እግዚአብሔር ላዕሌሃ። በልዋ ተሳለምዋ እክትብዋ ወዕቀፍ በልዋ ተሳለምዋ እክትብዋ ወዕቀፍ እክትብዋ ለጽዮን ወዕቀፍ ደዩ ልበክሙ ውስተ ኃይላ ወዕቀፍ እክትብዋ ለጽዮን ወዕቀፍ ደዩ ልበክሙ ውስተ ኃይላ ወዕቀፍ። ክቡራንን ክቡራትን ደቂ እግዚኣብሔር፣ ኣብ መላእ ኩርናዓት ዓለም ኮይንኩም በዚ መንፈሳዊ ኣብረክሲስ ሚድያ ኣቢልኩም ትከታተሉና ኩልኻትኩም፣ ቅድሚያ እንኳዕ ን2018 በዓል ሕዳር ጽዮን ኣክሱም ጽዮን ብሰላምን ብጥዕናን ኣብጽሐኩም ኣብጽሐና። እሞ ናይ ሎማዓንቲ ትምህርትና ዝኸውን ኣብ ዙርያ ጽዮን፣ ኣብ ሕዳር ጽዮን፣ ኣብ ኣክሱም ጽዮን፣ ሕዳር ጽዮን፣ ኣክሱም ጽዮን፣ ወርሒ ሕዳር፣ ታቦተ ጽዮን፣ ቅድስቲ ከተማ ኣክሱም፣ ታቦተ ጽዮን፣ ጽላተ ሙሴ ዘለዎም ርክብ፣ ብፍላይ ደሞ ሕዳር ጽዮን ኢልና እነኽብሮ በዓል ብምንታይ ምኽንያት ከም እነኽብሮ ምስ ኣክሱማዊ ሊቅ ቅዱስ ያሬድ ድርሰታትን ከምኡ እውን ምስ መጽሓፍ ቅዱስን ብምዝማድ ክንርኢ ኢና። ናይ ትምህርትና መበገሲ ዝኸውን ጊሱ ኀቤሃ እስመ ኃይለ እግዚኣብሔር ላዕሌሃ፣ ሓይሊ እግዚኣብሔር ኣብኣ እዩ እሞ ናብኣ ገስግሱ፣ ናብኣ ተማሕጸኑ፣ ምስኣ ንበሩ ዝብል ናይ መጽሓፈ ድጓ ናይ ቅዱስ ያሬድ ቃል እዩ። በቲ ዜማ ዝተባህለ ስለ ጽዮን ዝተዘመረ ናይ ቅዱስ ያሬድ ዜማ እዩ። ባህ በልዋ ተሳለምዋ፣ እክትዋ ለጽዮን ወሕቀፍዋ፣ ደዩ ልበክሙ ውስተ ኃይላ፣ እንተ ተሐንጸት በስሙ ወተቀደሰት በደሙ ወተዐጥበት በዕፀ መስቀሉ። ንጽዮን ሰላም በልዋ፣ ሰዓምዋ፣ ከቢብኩም ሕቐፍዋ፣ ተሳለምዋ። ሓይላ ጽንዓታ እውን ልብ ኢልኩም ኣስተውዕሉ። ብስሙ ዝተሃንጸት በደሙ ዝተቐደሰት ብዕፀ መስቀሉ ዝተባረኸት እያ እሞ፣ ሓይሊ እግዚኣብሔር ምስኣ ስለ ዝኾነ ናብኣ ገስግሱ፣ ናብኣ ኢድ ንስኡ፣ ካብኣ ኣይትፈለዩ፣ ሓይልኹም ንሳ እያ ኢሉ፣ ቅድሚ 1500 ዓመተ ምህረት ኣብዛ ቅድስቲ ከተማ ሙራደ ቃል ሙላደ ቅዱስ ያሬድ መንበረ ሰላማ መንበረ ጽላት ዝኾነት ጥንታዊትን ታሪኻዊትን ከተማ ኮይኑ ዝዘመሮ ዝማሬ እዩ። ከምቲ ነቢዩ ኢሳይያስ ወኢያረምም በእንተ ጽዮን፣ ስለ ጽዮን ስቕ ኣይብልን፣ ስለ ጽዮን ክናገር እየ፣ ስለ ጽዮን ክዝምር እየ ኢሉ ኣቐዲሙ ቅድሚ 700 ዓመተ ዓለም ቅድሚ ልደተ ክርስቶስ ዝተናገሮ ቅዱስ ያሬድ እውን ቃል ነቢያትን ቃል ሃዋርያትን ብዓብዩ ደሞ ናይ ክርስቶስ ጎይታና መድሓኒና ቃለ ወንጌል መሰረት ገይሩ ስለ ጽዮን ብዙሕ ነገር ተናጊሩ፣ ብዙሕ ነገር ዘሚሩ እዩ። ካብቶም ብዙሓት ዝማሬያቱ ስለ ጽዮን ዝዘመሮ ዝማሬ ሕዚ ከም መበገሲ ትምህርቲ ጌርና ኣቕሪብናዮ ዘለና እዩ። ንጽዮን ሰላም በልዋ፣ ባህ በልዋ ማለት ንጽዮን ደሓን ዶ ውዒልኪ፣ ደሓን ዶ ሓዲርኪ፣ ሰላምታ ይግበአኪ ከም ማለት እዩ። ባህ በልዋ፣ ተሳለምዋ፣ ተንበርኪኩም ስገዱላ፣ ሰዓምዋ። እክትዋ ለጽዮን ወሕቀፍዋ፣ ዕገትዋ ማለት ክበብዋ፣ ከቢብኩም ሕቐፍዋ፣ ተሳለምዋ። እንተ ተሃንጸት በስሙ፣ ደዩ ልበክሙ ውስተ ኃይላ፣ ልብኹም እውን ናብቲ ጽንዓት ጽዮን፣ ናብቲ ተኣምረ ጽዮን፣ ናብቲ ታሪካዊ ሓይሊ ጽዮን ኣስተውዕለኹም፣ ልብኹም፣ ኣእምሮኹም፣ ትኹረትኩም ናብኡ ግበሩ ማለት እዩ። እዚኣ ድማ ጽዮን ማለት እንታይ እያ? መን እያ እታ ጽዮን ንዝብል ደሞ መጨረሽኡ እንተ ተሃንጸት በስሙ ወተቀደሰት በደሙ፣ ብስሙ ዝተሃንጸት ብደሙ ዝተቐደሰት ወተዐጥበት በዕፀ መስቀሉ፣ ብዕፀ መስቀሉ ዝተባረኸት እያ እታ ጽዮን ንብል ኣለና። ስለዚ ስለ ጽዮን፣ ትርጉም ጽዮን ብዙሕ እዩ። ስለ ቤተ ክርስቲያን እንትነልዕል ጽዮን ክነልዕል ንኽእል። ስለ ቅድስቲ ድንግል ማርያም እንትነልዕል ጽዮን ክንብል ንኽእል። ስለ ምድራዊት ከተማ ንጉስ ደብረ ጽዮን እንትነልዕል ኢየሩሳሌም ምድራዊት ጽዮን ኢልና ክንብል ንኽእል። ስለ ሰማያዊት ኢየሩሳሌም፣ ስለ መንግስተ ሰማያት እውን ጽዮን ኢልና ንጽውዓሉ ኩነታት ኣሎ። ኮታስ ስለ ሕብረት ቤተ ክርስቲያንም ስለ ብዙሕ ነገር ጽዮን ኣብ ዝብል ሓጺር ቃል ተጠሚሩ ኢና ንረኽቦ። ጽዮን ማለት ሰዋስዋዊ ወይ መዝገበ ቃላዊ ፍትሑ ጸወን፣ መጸግዒ፣ እምባ፣ ዕቑባ፣ ድፋዕ፣ ደጀን ዝብሉ ቃላት ክህበና ይኽእል። መዝገበ ቃላዊ ፍትሑ ማለት እዩ፣ ወይ ሰዋስዋዊ ትርጉም፣ ነጸላ ትርጉሙ። ስለዚ ጽዮን እንተልናስ ጸወን ክኸውን፣ ጸወን ማለት መጸግዒ ማለት እዩ፣ እምባ ማለት እዩ፣ ዕቑባ፣ ተጸጊዕካ ዕቑባ ትሓተሉ ማለት እዩ። ከም ድፋዕ ጌርካ መከላኸሊ፣ ከም ደጀን እትጥቀመሉ ቦታ ጥቕልል ኢሉ ጽዮን ተባሂሉ ክጽዋዕ ይኽእል እዩ። ናብ ምስጢራዊ ትርጉም እንተኸድና ደሞ ጽዮን ማለት ማህደረ እግዚኣብሔር፣ ቤተ እግዚኣብሔር፣ ቤተ ክርስቲያን ከም ማለት እውን ናብ ምስጢራዊ፣ ናብ ትንቢታዊ ትርጉሙ እናኸድና እንሪኦ ነገር እዩ ማለት እዩ። ብቁም ትርጉሙ ቀልጢፉ ናብ ኣእምሮና ዝመጽእ ጽዮን እንተልና፣ እምባ ጽዮን፣ ናይ ዳዊት ከተማ እምባ ጽዮን፣ ደብረ ጽዮን ትበሃል ነይራ። ናይ ዳዊት መንበረ ዙፋን፣ ናይ ዳዊት ካብ ኩሉ ነገር ዝከላኸለላ ቤተ መንግስቲ ዝሃነጸላ፣ እስካብ ሎሚ እውን ኣብ ምድረ እስራኤል እትርከብ ብብዙሕ መልክዑ እትህወጽ ሓንቲ ከባቢ ጽዮን ተባሂላ ትጽዋዕ እያ። ከምኡ እውን ታቦተ ጽዮን፣ ሙሴ ካብ እግዚኣብሔር ኢድ ዝተቐበላ ጽላተ ሙሴ ኢልና ንፈልጣ እውን ታቦተ ጽዮን፣ ታቦተ ሕጉ፣ ናይ ቃል ኪዳን ታቦት ኢልና ንፈልጣ ጽላት እውን ካሊእ መጸውዒ ስማ ጽዮን እዩ። እዚ ከም እማርያውን ፍካርያውን ትርጉም ቃላቱ እንትኸውን፣ ትንቢታውን ዝረቐቐ ምስጢሩን ደሞ ጽዮን ማለት ድንግል ማርያም፣ ድንግል ማርያም ንምጽዋዕ ጽዮን ኢልና ንጽውዕ ኢና። ጽዋዕ ጽዮን ኢልና ንጽውዕ ኢና። ምድረ ርስት፣ ምድረ መንግስተ ሰማያት ንምጽዋዕ እውን ጽዮን ንብል ኢና። ስለዚ ቅዱስ ያሬድ በኀበ ልዋ ተሳለምዋ፣ እክትዋ ወሕቀፍዋ፣ ደዩ ልበክሙ ውስተ ኃይላ እንትብል ብፍላይ ኣብ ታቦተ ጽዮንን ኣብ ቅድስቲ ቤተ ክርስቲያንን ኣብ ድንግል ማርያምን ኣብ ሰለስቲአን መሰረት ገይሩ እዩ። ብፍላይ ድንግል ማርያምን ቤተ ክርስቲያንን ናይ ሓደ ሳንቲም ክልተ ገጽታ ከም ማለት እዩ። በሃኪ እምነ ቅድስቲ ቤተ ክርስቲያን ንብላ፣ በሃኪ እምነ ቅድስቲ ድንግል ማርያም ንብላ። ቤተ ክርስቲያን እኖና ኢልና ንጽውዓ፣ ድንግል ማርያም እውን እመ ኣምላክ ስለ ዝኾነት፣ ኣምላክ ወሊዳ፣ ህይወት ወሊዳ ዝሃበትና እመ ኣምላክ ስለ ዝኾነት እኖና ንብላ። ከምቲ ኣብ ናይ መጀመርያ ስርዓተ ጸሎትና በስመ አብ ወወልድ ወመንፈስ ቅዱስ አሐዱ አምላክ ኢልና፣ ክህደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን ምስ በልና፣ እንተ ይእቲ ስምዕየ ማርያም ንበል እሞ ጽዮን ለዓለመ ዓለም። ድንግል ማርያም ምስክረ እያ። ቤተ ክርስቲያን ገዛይ ምዃና ድንግል ማርያም ምስክረ እያ። ሰይጣን ክሒደ ቤተ ክርስቲያን ኣሚነ ቤተ ክርስቲያን እየ ዝነብር። ነዚ ደሞ ኩሉ ግዜ ብውዳሴ ማርያም፣ በመልክአ ማርያም ብዘሎ ሰላም ለኪ ኢለ ዝምሕጸና ድንግል ማርያም ምስክረ እያ። እንተ ይእቲ ስምዕየ ማርያም ምስ በለ ጽዮን ለዓለመ ዓለም። እታ ድንግል ማርያም ዝብላ ዘለኹ ደሞ ናይ ዘለዓለም መጸግዒተይ ጽዮን እያ፣ ጽዮን እያ እንብሎ ካብዚ ተላዒልና ኢናና። ነዚ ኢና በሃ በልዋ፣ በሃኪ በልዋ፣ ጒሓት ምሸት ኣይትፈለይዋ፣ ሕቆፍዋ፣ ተሳለምዋ፣ ገጸ በረከት ኣምጹላ። ንሳ ብዕፀ መስቀል ዝተቐደሰት እያ፣ ብደም ክርስቶስ ዝተባረኸት እያ፣ ብዕፀ መስቀሉ ዝተባረኸት እያ። እንተተሃንጸት በስሙ፣ ብስሙ ዝተሃንጸት ነታ ቤተ ክርስቲያን ማለት እዩ። እንተተሃንጸት በስሙ ወተቀደሰት በደሙ፣ ብስሙ ዝተሃንጸት፣ ብደሙ ዝተቐደሰት፣ ብደሙ ዝተፈለየት፣ ወተኣተወት በዕፀ መስቀሉ፣ ብመስቀል ዝተባረኸት ቅድስቲ ቤተ ክርስቲያን እያ እሞ፣ ንዛ ቅድስቲ ቤተ ክርስቲያን ኣይትርሓቕዋ፣ ናብኣ ደኣ ቅረቡ፣ ካብኣ ኣይትፈለዩ፣ ገጸ በረከት ሃቡ፣ ስገዱላ፣ ተንበርከኹላ እናበለ እዩ ያሬዳዊ ኣክሱማዊ ሊቅ ቅዱስ ያሬድ ዝነግረና ማለት እዩ። ካብዚ ብምልዓል ምስ ሕዳር ጽዮን ኣተሓሒዝና እንሪኦም ዓበይቲ ነገራት ከለውና እዮም። ሕዳር፣ ወርሒ ሕዳር ካብቶም 12 ኣውራህ ወይ 12፣ ሰ30 መዓልቲ 12 ወርሕታት፣ እታ ናይ ሰማይ ወርሒ እንተይኮነስ ናይ ዕለት መቑፀሪ ወርሒ ኢና ንብል ኣለና። ሕዳር ካብኣቶም ተፈልያ ሕዳር ጥራሕ እንተይኮነትስ ሕዳር ጽዮን፣ ጽዮንን ሕዳርን ዘራኸበ ምስጢር እንታይ እዩ? ከምኡ እውን ኣክሱም ጽዮን፣ ኣክሱም ኢልና ነዛ ቅድስቲ ከተማ ኣክሱም ኢልና ንጽውዕ እሞ፣ ኣክሱም ጥራሕ ግን ኣፍካ ይመልእን እኹል ኣይኮነን። ኣክሱም ጽዮን እንትብል ምሉእ ሓሳብ ይህበካ። እዚኣተን ናብ ሓደ ዘምፀ ዘራኸበ ነገር እንታይ እዩ ምስጢሩ? ብኸመይ ክንርድኦ ንኽእል? ብፍላይ ሕዳር ጽዮን በቢዓመቱ ወርሒ ሕዳር ዕለት 21፣ ዕለት 20 ዋዜማ ጀሚርና እነኽብረሉ ምኽንያትስ እንታይ እዩ ምኽንያቱ? መጽሓፍ ቅዱሳዊ ትሕዝትኡ እንታይ ይመስል ንዝብል፣ ብውሑድ ኣብ ሸሞንተ ከፊልና ክንሪኦም ኢና። ሕዳር ጽዮን በብዓመቱ ብድምቀት እነኽብረሉ ምኽንያት ምስ መጽሓፍ ቅዱስ ዘለዎ ትሕዝቶ፣ ምስ ሃይማኖታዊ ታሪኽ ዘለዎ ምስጢር እንታይ ይመስል ንምባል ኣብ ሸሞንተ ከፊልና ክንሪኦም ኢና። ሓደ ብሓደ ክንርኢ ኢና። ተኸታተሉና ብደንቢ። እቲ ናይ መጀመርያ ምኽንያትና ሕዳር ጽዮን ነኽብረሉ፣ ጽዮን እንታይ ምዃና ርኢና ኢና። ብፍላይ ድማ ኣብ መጨረሻ ብደንቢ ጽዮን ቤተ ክርስቲያን ዝብለሉ ምኽንያት፣ ጽዮን ድንግል ማርያም ትበሃለሉ ምኽንያት፣ ጽዮን ሃገረ ዳዊት ምድራዊት ኢየሩሳሌም ዝኾነትሉ መበገሲ ምስጢር፣ ከምኡ እውን ስለ መንግስተ ሰማያት እንትነውሪ ጽዮን ኢልና ምጽዋዕና ምስ መጽሓፍ ቅዱስ ኣተሓሒዝና ኣብ መጨረሻ ክንርኢ ኢና። ቅድሚያ ግን ሕዳር ጽዮን ብድምቀት እነኽብረሉ ምኽንያት እንታይ እዩ ንዝብል፣ ቁጽሪ 1 ዓብዪ ምኽንያትና፣ እታ ናይ መጀመርያ ብኢድ እግዚኣብሔር ዝተሰርሐት፣ ብኣጻብዓ እግዚኣብሔር 10ቱ ቃላት ዝተጻሓፉላ ጽላተ ሙሴ ንሙሴ ዝተዋህበትሉ ወርሓትን ዕለትን ስለ ዝኾነ፣ ሕዳር 21 ሕዳር ጽዮን ኢልና ብደንቢ ነኽብሮ ማለት እዩ። እዚ ማለት ናብ ዝርዝር ሓሳቡ እንተኣቲና፣ ቁጽሪ 1፣ ጽዮን ኣብ ሕዳር ወርሒ እነኽብረሉ፣ ሙሴ ካብ እግዚኣብሔር ጽላተ ሙሴ፣ እታ ታቦተ ጽዮን ካብ እግዚኣብሔር ዝተቐበለላ ወርሓትን ወቕትን ስለ ዝነበረ፣ ንሱ ምኽንያት ጌርና ንሱ እናዘኻኸርና ኢና ቁጽሪ 1 እነኽብሮ ማለት እዩ። ሙሴ ከመይ እዩ ተቐቢልዋ? ብብዙሕ መልክዑ፣ ብብዙሓት ሊቃውንቲ፣ ኣብ መጽሓፍ ቅዱስ ብዝርዝር ሓሳቡ ሰፊሩ እንረኽቦ ስለ ዝኾነ፣ እምብዛ ጠሊቕና ናብ ውሽጢ ኣይንኣቱን፣ ግን ብዝተወሰነ መልክዑ ንትምህርትና መርትዖ ዝኸውን ግን ዝተወሰነ ክንጠቅስ። ኣብ ኦሪት ዘጸኣት ምዕራፍ 32 ቁጽሪ 15 እንረኽቦ ዓብዪ ሃይለ ቃል ኣሎ። ኣንባብያን፣ ኦሪት ዘጸኣት ምዕራፍ 31 ካብ 1 ጀሚርኩም እስካብ ፍጻሜ፣ ኦሪት ዘዳግም ምዕራፍ 9 ቁጽሪ 19፣ ኦሪት ዘጸኣት ምዕራፍ 32 ቁጽሪ 15፣ ጠቕላላ እቲ ምሉእ ምዕራፍ ንሱ ምንባቡ ጠቓሚ እዩ። ጠቕላላ ጽላተ ሙሴ፣ ታቦተ ኪዳን ንሙሴ ከመይ ከም ዝተዋህበት ብደንቢ ኣስፊሑ ስለ ዝገልጸልና፣ ካብቶም ዝጠቐስናዮም ምዕራፍን ቁጽርን ሓንቲ ጥቕሲ ክንጠቅስ። ወተመይጠ ሙሴ ወወረደ እምደብር ወክልኤ ጽላት ዘትእዛዝ ውስተ እደዊሁ ጽላት ዘእብን ወጽሑፋት እንተ ክልኤ ገበዋቲሆን እንተ ለፍየኒ ወእንተ ለፍየኒ ወግብረቶን ግብረተ እግዚእ ወጽሕፈቶን ጽሕፈተ እግዚእ እዩ ዝብል። ስለ ቃሉ ናይ እግዚኣብሔር ስም ዝተባረኸን ዝተቐደሰን ይኹን እሞ፣ ሙሴ ናብ ደብረ ሲና ምስ ደየበ፣ 40 መዓልትን 40 ለይትን ከም ሓደ መዓልቲ ምስ ጾመ፣ ምስ ጸለየ፣ እግዚኣብሔር ኣምላክ ታቦተ ሕጉ እናበልና ንጸውዓ ጽላተ ሙሴ፣ 10ቱ ቃላት ማለት ሕገ ኦሪት ኣብቲ ጽላት ውሽጢ ጽሒፉ በባዕሎ ጽባዕቲ፣ ብባዕሉ ሰሪሑ ብባዕሉ ዝተጽሓፈ ክልተ ጽላት ከም ዝሃቦ ኣብዚ ኣብ ዘጸኣት 32:15 ተጻሒፉ ኣሎ። እንታይ እዩ ዝብል? ሙሴ ክልቲኤን ጽላት፣ ክልቲኤን ጽላት እውን ዘጽሕፈቶን ወግብረቶን፣ ግብረተ እግዚእ ወጽሕፈተ እግዚእ፣ ብኢድ እግዚኣብሔር ዝተጻሕፋ፣ ብኢድ እግዚኣብሔር ዝተሰርሓ ክልተ ጽላት ሒዙ ናብ እስራኤላውያን ናብ ዘለውዎ ቦታ ተመለሰ እዩ ዝብል። እንግዲህ እታ ናይ መጀመርያ ጽላት ናይ እግዚኣብሔር ስራሕ እያ። ሓደ ሓደ ግዜ ጽላትን ታቦትን ሓዋዊስካ ናይ ምጽዋዕ ልማድ ኣሎ ብዓድና ብብሂል። ታቦት ዝበሃል እቲ መንበረ ታቦት እዩ። መንበረ ታቦት ኢልና ንጽውዖ እዩ። ታቦት ዝበሃል መሕደሪ ማለት እዩ። እቲ ጽላት ግን እቲ ዋና ካብ እግዚኣብሔር ዝተውሃበ መፈጸሚ ኣምልኮ፣ ኣምልኮ እንፍጽመሉ፣ መስዋዕቲ እንስውአሉ፣ እግዚኣብሔር ሓዲሩ ታሪኽ ዝሰርሐሉ እቲ ጽላት እቲ ዋና እዩ። እቲ ወፍቲ መንበረ ታቦት ውሽጢ ዝነብር፣ እቲ ታቦት ግን እቲ መሕደሪ ጽላት እዩ። ግን ጥቕልል ኣቢልካ ብምንጋር ግን ታቦተ ሕጉ ይበሃል። ታቦት፣ ነቲ ጽላት ታቦት ኢልካ ምጽዋዕ እውን ዝተለመደ ስለ ዝኾነ ብክልቲኡ ክንጽውዖ ኢና። ሕዚ ካብ ጥንተ ታሪኹ እንትሪኦ፣ ከምቲ ኣብ መጽሓፈ ሄኖክ ምዕራፍ 6 ቁጽሪ 1 ጀሚርና እንሪኦ ታሪኽ፣ ሰብ፣ እግዚኣብሔር ሰብ እንትፈጥር፣ ብዚ ብጽላት ዶ፣ ብጽሑፍ ዶ፣ ብመጽሓፍ ዶ፣ ብኻሊእ ዶ ክምራሕ ኣይነበረን። ሰብ እንትፍጠር ኣእምሮ ዘለዎ፣ ለብዎ ዘለዎ፣ ዘስተውዕል፣ ዝሓስብ፣ ሕማቕን ጽቡቕን፣ የማንን ጸጋምን፣ ብርሃንን ጸልማትን ፈልዩ ዝፈልጥ፣ ከም መላእክቲ ኮይኑ ቅዱስ ቅዱስ እናበለ ክነብር ዝኽእል ገይሩ እዩ እግዚኣብሔር ምስ ነጻነቱ ሰሪሕዎ ነይሩ። እንተኾነ ግን ሰብ እታ ካብተን ዝተዋህብኦ ጸጋታት እታ ሓንቲ ናይ ነጻነት ጸጋ ተጠቒሙ፣ ካብቲ ዝተሰርዐሉ ሕግን ስርዓትን ወፂኡ ናብ ምድሪ ምስ ወረደ፣ ካብ ረቂቅ እግዚኣብሔር ግዙፍ ነገር ምእላሽ ስለ ስለመደ፣ ብፍላይ ኣህዛባውያን ጣዖት ብምስራሕ፣ ባዕሎም ዘምልኽዎ፣ ባዕሎም ዝሰርሕዎ ኣምላኽ ኢሎም እናምለኹ፣ ናብ ዝድህሰስ፣ ናብ ዝረአ ነገር ዝንባሌ እናፈጠረ ምስ መጸ ወዲ ሰብ፣ እምበኣር እግዚኣብሔር ኣብዚ ታቦት ሓዲሩ፣ ኣብዚ ጽላት ሓዲሩ፣ ንህዝቡ ክመርሕ፣ ንህዝቡ ከድሕን፣ ንህዝቡ መድሓኒት ክኸውን፣ እግዚኣብሔር ዝግለጸሉ መግለጺ እግዚኣብሔር፣ መሕደሪ እግዚኣብሔር ጽላት ንሙሴ ተዋሂቡ ማለት እዩ። እንተኾነ ግን ጽላት ክቕበል፣ መምርሒ ክቕበል ናብ ደብረ ሲና ደየቡ፣ 40 መዓልትን 40 ለይትን ምስ ጾመ ሙሴ፣ እቶም ብደሓር ዝተረፉ እስራኤላውያን፣ ሙሴ ጠፊኡ ኣሎ፣ ስለዚ ንኣሮን ሒዞም፣ ኣሮን፣ ኣሮን ግበር ለነ ኣማልክተ ዘየሐውሩ ቅድሜነ ወዘይጸብኡ ጸረነ፣ እስመ ዝኩሰ ሙሴ ዘኣውፅኣነ ኢነአምር ከመ ምንተ ኮነ። ኣሮን፣ ኣሮን፣ ሙሴ ካብ ምድረ ግብፂ ዘውፀአና ሙሴ እንታይ ከም ዝኾነ ኣይንፈልጥን ኢና እሞ፣ ቀቅድሜና ዝኸዱ ጸላእትና እውን ከሸንፉልና፣ ጸላእትና እውን ንጸላእትና መኸታ ክኾኑልና ከጥፍኡልና ዝኽእሉ ኣማልክቲ ስርሐልና ኢሎም ንኣሮን እንተይፈተወ ብግዲ ኣገዲዶም፣ ጣዖት እስካብ ክልተ ጣዖት ክስራሕ ዝገበረሉ ወቕቲ ስለ ዝነበረ፣ እግዚኣብሔር ንሙሴ ኣብ ደብረ ሲና እናሃለወ ጸዊዑ፣ "ሙሴ፣ ሙሴ፣ ኣበሱኒ እስራኤል ሕዝብከ ወኣሮን እኁከ፣ ኅድገኒ እትሠየሙ ወለከ እሠይመከ ውስተ ሕዝብ ክቡድ።" ሙሴ፣ ሙሴ፣ ወገናትካ ህዝብኻ እስራኤል ይብድሉ ኣለዉ፣ ኣጥፊኦም ኣለዉ፣ ኣምልኮ ጣዖት ጀሚሮም ኣለዉ። ሕዚ ነዞም ህዝቢ እዚኦም ከጥፍኦም ግደፈኒ፣ ንኣኻ ግን ናብ ዝበለጸ ኣብ ዓብዪ ህዝቢ ክሾመካ እየ እንትብሎ እግዚኣብሔር፣ ሙሴ ድማ፣ "እምትትሠየሙ ለእሉ ሕዝብከ ጠስየኒ ሊተ እመጽሐፈ ሕይወትከ ዘጸሐፍከኒ፣ ነዞም ወገናትካ ነዞም ህዝብኻ እዚኣቶም እማ ካብ ተጥፍኦም ንኣይ ካብ ናይ ህይወት መጽሓፍ ሰርዘኒ። ኣነ መሪሐ ዘምጻእኽዎ እግዚኣብሔር ብፍቓድካ ኮይኑ ባሕሪ ኤርትራ ኣሻጊረ፣ ናብ ምድሪ ርስቲ ዝጓዓዝ ዘሎ ህዝቢ እስራኤል ኣብ ምድረ በዳ ብከንቱ እንተጠፊኡ፣ ጽቡቕ ኣይኮነን እሞ ኣምላኸይ በይዛኻ መሓረለይ ኢሉ ኣማልዶ ጸሎት ምስ ኣቕረበ፣ እንከሰ ወሪደከ ኮንን፣ እንኪያማ እንግዳ እምበኣር ውረድ እሞ ዝቕጻዕ ቅጻዕ፣ ዝመሃር ምህር፣ ዝግሰጽ ገስጽ ኢሉ እዛ ጽላተ ሙሴ እንብላ ክልተ ጽላት ብክልቲኡ ወገኑ ዝተጻሓፈ፣ መምርሒ ዝተጻሓፈሉ፣ ሕገ ኦሪት ዝተጻሓፈሉ፣ ብፍላይ 10ቱ ቃላት ኣብቲ ጽላት ዝተጻሓፍሉ ሒዝካ ኺድ ኢልዎ፣ ሒዙ ወሪዱ ማለት እዩ። ናብዞም እስራኤላውያን እንተቐረበ፣ ናይ ላሕሚ ናይ ብዕራይ ምስሊ ዘለዎ ጣዖት ሰሪሖም እናሰገዱ፣ እናተንበርከኹ፣ እናጨብጨቡ፣ እናበልዑ፣ እናሰተዩ፣ እናደነሱ ስለ ዝረኸቦም፣ ያው ንግዚኡ ተቖጢዑ ብዙሕ ነገር እስካብቲ ተቐበሎ ጽላት ካብ ኢዱ እስካብ ዝወድቕ ብጣዕሚ ከም ዝተቖጥዐ፣ ብጣዕሚ ከም ዝገሰጾም፣ ብኣቢሉ እውን ስጉምቲ ከም ዝወሰደ ኣብቲ ዘጸኣት 32 ምዕራፍ 1 ጀሚሩ እነንብቦ ታሪኽ ኣሎ ማለት እዩ። እምበኣር በዚ መሰረት እዩ ታቦተ ሕጉ እንብሎ ናይ ቃል ኪዳን ታቦት፣ እግዚኣብሔር ቃል ኪዳን ዝኣተወሉ ታቦት ወይም ጽላት ሙሴ ዝተቐበለሉ ወርሓትን ሰዓትን ሕዳር ከም ዝነበረ፣ ድሕሪ ሻውዓይ ወርሒ ይብል እቲ መጽሓፍ ቅዱስ ባዕሉ። ድሕሪ ሻውዓይ ወርሒ ኢሉ ጠቒስዎ ኣሎ። ድሕሪ ሻውዓይ ወርሒ ማለት ናይ ዕብራውያን፣ ናይ እስራኤላውያን ወርሒ ኣቆጻጽራ ያው ካብ ሚያዝያ እዩ ዝጅምር። ካብ ምድረ ግብጺ ዝወጽሉ ሓደ ኢሎም እዮም ዝጅምሩ። ስለዚ ድሕሪ ሻውዓይ ወርሒ እንተ ኢሉ፣ ግንቦት፣ ሰነ፣ ሓምለ፣ ነሃሰ፣ መስከረም፣ ጥቅምቲ፣ ሽዱሽተ ወርሒ እዩ። ሻውዓይ ወርሒ ዝኸውን ዘሎ ሕዳር እዩ ማለት እዩ። ስለዚ ሕዳር ምዃኑ ድሕሪ ሻውዓይ ወርሒ ብምባሉ በዚ ይፍለጥ። ስለዚ እታ ናይ መጀመርያ ጽላት፣ ጽላተ ሙሴ፣ ብሙሴ ኣቢልና ዝተረከብናላ ወርሕን ዕለትን ስለ ዝኾነት፣ ሕዳር ጽዮን በዚ ምኽንያት ኣድሚቕናን ኣኽቢርናን ንውዕል ኣለና ማለት እዩ። እዚ ማለት ብፍላይ ምድሪ ኣግኣዝያን፣ ንሕና ተጋሩ ኣግኣዝያን ኢትዮጵያውያን ብምሉእና፣ ሙሴ ንኣና ወኪል እዩ ጽላት ካብ እግዚኣብሔር ተቐቢሉ ኢልና። ሙሴ ናይና ወኪል እዩ፣ ኣቦና እዩ፣ ነብይና እዩ። ብውክልና ተቐቢሉ እውን እዩ። ድሕሪ 500 ዓመት እታ ጽላት ባዕላ፣ እታ ካብ እግዚኣብሔር ዝተዋህበት ጽላት ባዕላ ናብ ዓድና፣ ናብ ምድሪ ኣግኣዚ፣ ናብ ምድሪ ኣክሱም መጽያስ ን3000 ዓመታት ዝኣክል ምሳና ዘላ። ስለዚ ናይ መጀመርያ ብሙሴ ኣቦና ኣቢልና እተቐበልናያ ጽላተ ሙሴ ኣብዚ ወርሒ እዚን ኣብዚ ወቕቲ እዚን ስለ ዝነበረ፣ ሕዳር ጽዮን ብፍሉይ ድምቀት እነኽብረሉ ምኽንያት፣ ሓደ ምኽንያት እዚ እዩ ማለት እዩ። ካልኣይ ምኽንያት ሕዚ እውን ምስ ታቦተ ጽዮን ተተሓዘ እዩ። እታ ሙሴ ተቐቢልዋ እንብላ ዘለና ታቦተ ጽዮን ኣብ ልዕሊ ኢሎፍላውያን ዘርኣየቶ ተኣምር ምኽንያት ጌርና ኣብዚ ዕለት እዚ፣ ኣብዚ ወርሒ እዚ ብደንቢ ነኽብሮ ማለት እዩ። ከመይ እዩ ኣብ ኢሎፍላውያን ዝገበረቶ ተኣምር እንታይ ይመስል ነይሩ? ኣብ ቀዳማይ ሳሙኤል ምዕራፍ 5 ቁጽሪ 1 ብደንቢ ምርኣይ ንኽእል ኢና። ብሰፊሑ ተመዝጊቡ ኣሎ። ሙሴ ተቐቢሉ፣ እዛ ጽላት ተቐቢሉ ን40 ዓመት ዝኣክል ኣብ ምድረ በዳ፣ ኣብ በረኻታት ሲና፣ ኣብ ድንኳን ውሽጢ ንኣኣ ዘገልግሉ ሌዋውያን መዲቡ፣ ብስርዓት እግዚኣብሔር ኣብታ ጽላት ኮይኑ እናናገሮም ብስርዓት የኽብርን ይመርሕን ነይሩ። ድሕሪ 40 ዓመት ሙሴ ምስ ዓረፈ፣ ኢያሱ ድማ ተቐቢሉ። ምስ ኢያሱ እውን 40 ዓመት ጸኒሓ እያ። ካብ ኢያሱ ንደሓር ደሞ ኣብ ዘመነ መሳፍንቲ ኮይኑ፣ ኣብ ዘመነ መሳፍንት ምስ ዝተፈላለዩ፣ ብፍላይ ምስ ሊቀ ካህናት ፊንሃስ፣ ምስ ደቂ ደቁን ን300 ዓመት ዝኣክል ጸኒሓ እያ። ድሕሪ 300 ዓመት ኤሊ ዝበሃል እስራኤላዊ ብክልተ መልክዕ ዝተሾመ፣ ቤተ መንግስትን ቤተ ክህነትን፣ ሃይማኖታውን መንግስታውን መሪሕነት ሒዙ ዝመርሕ ዝነበረ፣ ን40 ዓመት ዝመርሐ ኤሊ፣ ደቁ ኣፍኒን ፊንሃስ ይበሃሉ። ንሱ ኣብ ዝሸምገለሉ ሰዓት ደቁ፣ ክልተ ደቁ ካህናት ገይሩ፣ ናይ ታቦተ ጽዮን መገልገልቲ ገይሩ ኣብ ዘቐመጦም ግዜ፣ እስራኤላውያን ብፍላይ ኣብቲ ዙርያ ሌዋውያን፣ ኣብቲ ቤተ ክህነት ዙርያ ዘይምጥን ስራሕ ይስራሕ ስለ ዝነበረ፣ እግዚኣብሔር ተቖጢዑ፣ ካብ ኢድ እስራኤላውያን፣ ካብ ኢድ ሌዋውያን ናብ ኢሎፍላውያን ተማሪኻ ክትከይድ ገይሩ እዩ። ብሓቂ ኩላትና ክንመሃረሉ ዝግባእ ዓብዪ ታሪኽ ኣሎ፣ እዚ ታሪኽ እዚ። ኣብቲ ዘመን ንሱ ኣብ ታቦተ ጽዮን ዙርያ ዘገልግሉ ዝነበሩ ካህናት ሌዋውያን ብጣዕሚ ሕማቕ ስራሕ፣ ንኣቶም ዘይገልጽ ኣይኮነን ንካህናት ኣይኮነን ንሌዋውያን፣ ንተራ ምእመን ንተራ እስራኤል እውን ዘይገልጽ ስራሕ ይሰርሑ ነይሮም። ካብተን ዝሰርሕወን ዓበይቲ ኣብ ቅድሚ እግዚኣብሔር ዝተመዝገባ ዓበይቲ ስንፍናታት ሰለስተ ስንፍና፣ ሰለስተ ሓጢኣት፣ ሰለስተ ዓበይቲ ሓጢኣት ሓጣውእ ተባሂለን ተመዝጊበን ኣለዋ። እቲ ሓደ ስስዐ እዩ። ስሱዓት ነይሮም፣ ስግብግበኛታት ነይሮም፣ ንኸብዶም ዘቐድሙ፣ ንኸርሶም፣ ከርሶም ንምምላእ ዝጎዩ፣ ወግሐ ጸብሐ ንመብልዕ ዝግዝኡ ስሱዓት ነይሮም። እቲ ካልእ ደሞ ኣብ ቅድሚ ታቦተ ጽዮን፣ ኣብ ቅድሚ ጽላተ ሙሴ፣ ኣብ ቅድሚ እግዚኣብሔር ዘርእይዎ ስንፍና፣ ንዕቐት፣ እቲ መንፈሳዊ ኣገልግሎቶም ብንዕቐት ብሸለልተኝነት እዮም ዝነብሩሉ ነይሮም። እቲ ሳልሳይ ድማ ዝሙት ዝበሃል ብጣዕሚ ብጣዕሚ እግዚኣብሔር ዝቐየመ፣ ሰብን እግዚኣብሔርን ዝቐየመ፣ ናይ ዝሙት ተገዛእቲ ስለ ዝነበሩ፣ ዝሙት፣ ስስዐን ኣገልግሎትካ ብኣግባቡ ዘይምውፃእ ወይ ንስራሖም ዘለዎም ሸለልተኝነት፣ እዚአን ሰለስተ ነገራት ክፉኣት ነገራት ነይረን፣ ኣብ ቅድሚ እግዚኣብሔር እውን ዘቖጥዓ። ታቦተ ጽዮን እስካብ ትማረኽ እውን መቕሰፍቲ እግዚኣብሔር ናብ እስራኤላውያን ዝወረደሉ፣ እስካብ 30,000 ዝኣኽሉ ህዝቢ ብሓደ ግዜ ዝተቐጽዕሉ ዝሙት ነይሩ። ሰብ ምስ ሰብ እንተተባኢሱ ምናልባት ከምኡ ዝበለ ሰብ ክዓርቆ ይኽእል። ናብ እግዚኣብሔር ንስሓ ኣትዩ እውን ብእግዚኣብሔር እውን ክዕረቕ ይኽእል። ሰብ ምስ እግዚኣብሔር እንተተባኢሱ፣ ሰብ ምስ ስርሑ እንተተባኢሱ፣ ምስ ባዕሉ ተባኢሱ ማለት እዩ። ሰብ ስሱዕ እንተኾይኑ ንምንም ነገር ኣይጠቅምን። ብፍላይ ደሞ ኣገልገልቲ ቤተ ክርስቲያን፣ ኣገልገልቲ ካህናት ኮይኖም ኣብ ስስዐን ኣብ ዝሙትን ኣብ ስርሖም ሸለል ናይ ምባል ተርእዮታት ዘርእዩ እንተኾይኖም ብጣዕሚ ዓብዪ ስንፍና እዩ። ኣፍኒንን ፊንሃስን ደቂ ኤሊ ኣብ ቤተ እግዚኣብሔር እንተይቀረየ ዝሙት ይፍጽሙ ነይሮም። ኣብ ቤተ እግዚኣብሔር መጽየን ከገልግላ፣ መጽየን ክምሕጸና፣ ከምቲ ቅዱስ ያሬድ በሃበልዋ ተሳለምዋ እክትዋ ለጽዮን ወቀፍዋ ዝበሎ፣ መጽየን ኢድ ክነስኣ፣ ስርየተ ሓጢኣት ክረኽባ መጽየን ዝሙት ተማሂረን ይኸዳ ነይረን። ስስዐ ተማሂረን፣ ስስዐ ተማሂሮም ይኸዱ ነይሮም። ሕማቕ መርኣያ ነይርዎም። ሎሚ እውን ከምዚ ዓይነት ዝፍጽም ካህን፣ ከምዚ ዓይነት ዝፍጽም፣ ከምዚ ዓይነት ኣገልግሎት ዝህብ ኣገልጋሊ እንተሃልዩ ብጣዕሚ ክጥንቀቕ ይግብኦ። ካህን ብኹለመንኡ ኣርኣያ ምሳሌ እዩ ክኸውን ዝግብኦ። ከምቲ ቅዱስ ጳውሎስ ንቅዱስ ጢሞቴዎስ ንወዱ ኣርኣያ ኩኖሙ በቃልከ ወምግባርከ፣ ብቓልካ፣ ብስራሕኻ፣ በከዳድናኻ፣ በነባብራኻ፣ ብትምህርትኻ፣ ብኹሉ ነገር ኣርኣያን ምሳሌን ኩኖም ከም ዝበሎ ካህን ኣርኣያ ክኸውን ኣለዎ። ኣገልጋሊ ምሳሌ ክኸውን ኣለዎ። ብቃላት ጥራሕ ከምህር የብሉን። ብቃላትማ ሎሚ ሞባይል እውን የምህር ኣሎ እኮ። ብቃላትማ ቴሌቪዥን ምንም ምንም ሚድያታት ምልአን መምህራን ኮይነን ኣለዋ። ሎሚ ዘድሊ ብምግባር፣ ብተግባር፣ ብህይወት ኣርኣያ ብምዃን፣ ምሳሌ ብምዃን እዩ ዘድልና። ኣብዚ ኩላትና ክንጥንቀቕ ዝግበአና እዩ። እዞም ኣብ ዘመነ ብኢሎፍላውያን ዝተማረኹ ኣፍኒንን ፊንሃስን እዘን ሰለስተ ሓጣውእ፣ እዘን ሰለስተ ክፉኣት ነገራት ይፍጽሙ ነበሩ እሞ፣ ኣብቲ ዘመን ንሱ ኢሎፍላውያን ኣብ ልዕሊ እስራኤላውያን ብጸላእትነት ተላዒሎም፣ ጦርነት ኲናት ተጀሚሩ። ኣሸኒፎም ዘይፈልጡ ኢሎፍላውያን፣ ተሸኒፎም ዘይፈልጡ እስራኤላውያን፣ እስራኤላውያን ተሸኒፎም፣ ኢሎፍላውያን ኣሸኒፎም። እቶም እስራኤላውያን ንምንታይ ተሸኒፍና? ኩሉ ግዜ እግዚኣብሔር ምሳና ኮይኑ ነሸንፍ ነርና። ሎሚ እዞም ቆላፋን፣ እዞም ኢግዙራን ዘይተገዘሩ፣ እዞም ሃይማኖት ዘይብሎም፣ እዞም ኣረማውያን፣ እዞም ጣዖት ዘምልኹ ሰባት፣ ንሕና እግዚኣብሔር ነመልኽ ኢና፣ ምስ እግዚኣብሔር ኣለና እናበልና ከመይ ገይሮም ኣሸኒፎምና? እንታይ እዩ ጉዳይና? እንታይ እዩ ሽግርና? ኢሎም ንሳቶም ትጠያየቑ፣ ሓደ ዝጎደሎም ነገር ነይሩ። ብዙሕ ግዜ ናብ ዘመቻ፣ ናብ ኲናት እንትኸዱ፣ ታቦተ ሙሴ፣ ጽላተ ሙሴ ሒዞም እዮም ዝጓዓዙ ነይሮም። ሽዑ ግን ብዘይ ጽላት እዮም ናብቲ ዘመቻ፣ ናብቲ ኲናት ኣትዮም ነይሮም። ስለዚ ሓይልና፣ ጸወንና፣ መጸግዒትና፣ መመክሒትና ጽዮን እያ እሞ ጽዮን ተምጽአልና። ጽዮን ናብዚ ዓውደ ኲናት እዚ ተምጽአልና። ጸላእትና ክነሸንፍ ተኾይንና ምስ ጽዮን ኮይንና እዩ። ሓይሊ እግዚኣብሔር ኣብ ጽዮን ኣሎ እዩ ኢሎም ናብቲ ሊቀ ካህናትን ናብቲ መስፍንን ናብ ኤሊ መልእኽቲ ለኣኹ። እዚ ፍሉይ ጥበብ እግዚኣብሔር እዩ። እዞም ዝበደሉ፣ እዞም ንእስራኤላውያን እንተይቀረየ ከምዚ ዓይነት መቕሰፍቲ ዘምጽኡ ኣፍኒንን ፊንሃስን ምስ ታቦተ ጽዮን ኣብ ቤተ እግዚኣብሔር ኣከባቢ እዮም ዘለዉ። ኣብቲ ዓውደ ኲናት ክኸዱ ኣይኽእሉን ንሳቶም። ምኽንያቶም ናታቶም ኣገልግሎት ታቦተ ጽዮን ምግልጋል እዩ ነይሩ። ታቦተ ጽዮን ናብቲ ጉዳይ ትኸድ ተኾይና ግን የግዲ ክኸዱ እዮም ንሳቶም። ስለዚ በሉ ተስኡ፣ ታቦትኩም ተሸኪምኩም ኪዱ ተባሂሎም ናብቲ ዓውደ ኲናት ምስ ከዱ፣ እቲ ጉዳይ ብእግዚኣብሔር እውን ዝተወሰነ እስራኤል ክቕጽዕሉ ዝግባእ መቕጻዕቲ ስለ ዝነበረ፣ ኣፍኒን ፊንሃስ እውን ብቲ ጦርነት ሞይቶም፣ እታ ጽላት እውን ተማሪኻ ኣብ ኢድ ጸላእቲ፣ ኣብ ኢድ ኢኣመንቲ፣ ኣብ ኢድ ኢሎፍላውያን፣ ኣብ ኢድ ኢሎፍሊ ኣትያ ማለት እዩ። ብኸዚ ምኽንያት ኣብ ኣህዛብ ዓብዪ ዕልልታ፣ ዓብዪ ታሕጓስ እንትኸውን፣ ኣብ እስራኤላውያን ደሞ ዓብዪ ድንጋጺ፣ ዓብዪ መከራ፣ ዓብዪ መቕሰፍቲ ወሪዱ። ይኹን ደኣ እምበር፣ ን7 ወርሒ ዝኣክል ኣብ ኢድ ጸላእቲ ጸኒሓ እያ። ን7 ወርሒ ዝኣክል ግን ኢዳ ሂባ ኣይኮነትን ታቦተ ጽዮን ኣብ ኢድ ጸላእቲ ዝጸንሐት። ዋላ ብስሙ ተማሪኻ ትኸይድ እምበር፣ ኣብ ዝኸደቶ ቦታ ግን ታሪኽ ተኣምር እናፈጠረት እያ ጸኒሓ። ተኣምር እናሰርሐት እያ ጸኒሓ። ንምንታይ እያ ተኣምር ትሰርሕ? እስመ ኃይለ እግዚአብሔር ላዕሌሃ ኢልዋ ቅዱስ ያሬድ እኮ ብቓሉ። ኃይለ እግዚአብሔር ላዕሌሃ። ኃይለ እግዚአብሔር ኣብ ልዕሊ ታቦተ ጽዮን ኣሎ። ጁስ ሀቢሃ እስመ ኃይለ እግዚአብሔር ላዕሌሃ ዝበልናሉ ናይ ትምህርትና ርእሲ እውን ነዚ ከም ዝገልጸልና ስለ ንፈልጥ እዩ። ጁስ ሀቢሃ እስመ ኃይለ እግዚአብሔር ላዕሌሃ። ናብኣ ገስግሱ፣ ናብኣ ስገዱ፣ ናብኣ ተንበርክኹ። ሓይሊ እግዚኣብሔር ኣብኣ ኣሎ። እግዚኣብሔር ኣይተፈለያን። ናይ እግዚኣብሔር ሓይሊ መግለጺኡ ታቦተ ጽዮን እያ ነይራ ማለት እዩ። ስለዚ ብፍላይ ካብቶም ኣብቲ ሃገረ ባዕዳን ሃገረ ኢሎፍሊ ከይዳ ዘርኣየቶ ተኣምር እቲ ሓደ ኣብ ቤተ ዳጎን እዮም ኣቐሚጦምዋ። ዳጎን ማለት በዓልቶም ቀጥቂጦም ኣለዚቦም ዝሰርሕዎ፣ ዓይኒ፣ እግሪ፣ ናይ ሰብ መልክዕ፣ ናይ ሰብ ቅርጺ ዘለዎ ግን ዘይርኢ፣ ዘይሰምዕ፣ ምንም ዘይድህስስ፣ ዘይንቀሳቐስ፣ ህይወት ዘይብሉ፣ ክቐትል ኣይኽእል፣ ከድሕን ኣይኽእል። ንኣቶም ግን ያው ሰይጣን ሓዲሮም የናግሮም ስለ ዝነበረ ኣምላኽና ኢሎም ዘምልኽዎ ጣዖቶም እዩ፣ ኣምላኾም እዩ ንኣቶም። ስለዚ ወሲዶም ኣብ ቤተ ዳጎን፣ ኣብቲ ቤተ ጣዖት ኣትዮም፣ እታ ታቦተ ጽዮን ብታሕቲ፣ ከም መንጸፍ ገይሮም ዳጎን ኣብ ልዕሊ ጽዮን ብላዕሊ ኣቐሚጦምዎ ከይዶም። ብጽባሒቱ ተመሊሶም እንተረኣዩ ዳጎን ብታሕቲ ታቦተ ጽዮን ብላዕሊ ኮይና ረኺቦማ። ኣረ ከመይ ዝበለት ደፋር እያ ኢሎም መሊሶም ንሳ ብታሕቲ ንሱ ብላዕሊ ገይሮም ኣቐሚጦም ከይዶም። እንደገና ካሊእ መዓልቲ ተተመለሱ ሕዚ እውን ዳጎን ተደብርዩ ብታሕቲ ንሳ ኣብ ልዕሊ ዳጎን ነጊሳ ረኺቦማ። መሊሶም ሳልሳይ ቀያይሮም ከይዶም። ኣብ መበል ሳልሳይ ግን ወቀጥቀጠቶ ለዳጎን ነፍሳተ ብዙኃን ማሕጐሊ ከም ዝብል ቀጥቂጣ ንኡ እግሩን ወይን ምን ምን ምትርትር ኣቢላ ምንም ዝረአ መልክዕ ዘይብሉ ሓመድ ገይራቶ። ንሳ ኣብቲ ዝተቐመጠ ናይ ዳጎን መቐመጢ ዙፋን ተቐሚጣ ረኸብዋ። ኣብዚ ሰቆቃወ ድንግል ኣብ ዝበሃል ናይ ሊቃውንቲ ድርሰት ከምዚ ዝብል ኣሎ። ታቦተ ኣምላከ እስራኤል ጽዮን ማርያም ዘነገደት ምድረ ኢሎፍሊ ወቀጥቀጠቶ ለዳጎን ነፍሳተ ብዙኃን ማሕጐሊ። ጽዮን ምስ ማርያም መሲሉ፣ ጽዮንን ማርያምን እናመሳሰለ እዩ ዝናገር እሞ፣ ናይ እስራኤል፣ ናይ ኣምላከ እስራኤል ናይ ቃል ኪዳን ታቦት ጽዮን ማርያም ናብ ምድረ ኢሎፍሊ ምስ ከደት፣ ናብ ምድረ ኢሎፍሊ ምስ ተማረኸት፣ ንብዙሓት ነፍሳት መሕጐሊ መጥፍኢ ኮይኑ ዝነበረ ዳጎን ቀጥቂጣ ሓመድ ዳፍጫ ኣውፂኣቶ ይብል እሞ፣ እዚ ናይ ታቦተ ጽዮን ትገልጽ፣ ናይ ድንግል ማርያም ደሞ ኣማናዊ ምሳሌ እንተምጽእ፣ ኣመ ነገደት ቁስቋመ በኃይለ ወልዳ ከሃሊ ወድቁ ኣማልክተ ግብጽ መናብርተ ሰይጣን ቀታሊ ወተሃግሉ ኩሎሙ ወተሃፍሩ ኩሎሙ ዘቦሙ ኣስጋሊ። ድንግል ማርያም እውን ናብ ወዳ ሓዚላ ናብ ምድረ ግብጺ ናብ ደብረ ቁስቋም ኣብ ዝኸደተሉ ግዜ፣ ኣብ ግብጺ ዝነበሩ ጣዖታት፣ ሰይጣን፣ ቀታሊ ሰይጣን ዝምለኸሎም ጣዖታት ወዲቖም፣ እቶም ጠንቆልትን ምታተኛታት እውን ሓፊሮም ኢሉ ምስ ድንግል ማርያም ታቦተ ጽዮን ኣነጻጺሩ ዝነገሮ፣ ዝበሎ ነገር ኣሎ። ስለዚ ኣብዚ ምድሪ ኢሎፍሊ ንዳጎን ቀጥቂጣ ንኣቶም እውን እንተኾነ ብዝተፈላለየ ሕማም፣ እግዚኣብሔር ዝተፈላለየ ሕማም ኣውሪድሎም ማለት እዩ። እዚ ማለት እንታይ ማለት እዩ? እግዚኣብሔር መሕደሪኡ እያ ታቦተ ጽዮን። ካብ ታቦተ ጽዮን ኣይተፈለየን። ሓይሊ ኣብ ታቦተ ጽዮን ሓዲሩ እግዚኣብሔር ሓይሊ ይሰርሕ ነይሩ፣ ተኣምር የርኢ ነይሩ። እዚ ተኣምር ዘርእየሉ ወቕትን ግዜን እውን ኣብዚ ወርሒ እዚ ስለ ዝነበረ፣ ምስ ሕዳር ጽዮን፣ ጽዮን ታሪኽ ዝሰርሐትሉ ታሪኽ እናልዐልና፣ ሕዳር ጽዮን እናበልና እነኽብሮ ሓደ ምሳሌያዊ ምሳሌ ነገርና እዩ ማለት እዩ። ካልኣይ፣ ሳልሳይ ምኽንያት ሕዳር ጽዮን፣ ጽዮን ኢልና እነኽብረሉ ምኽንያት ሳልሳይ፣ ካብ ቤተ ኣቢዳራ ናብ ከተማ ዳዊት ብኽብሪ ዝኣተወትሉ ግዜ ስለ ዝኾነ እዩ። ካብ ቤተ ኣቢዳራ ናብ ከተማ ዳዊት፣ ደብረ ጽዮን ተባሂላ ናብ ትጽዋዕ፣ ናይ ዳዊት ከተማ ጽዮን ተባሂላ እያ ትጽዋዕ፣ ናብኣ ብኽብሪ ዝኣተወትሉ ግዜ ዝወርሒ እዚ ነይሩ ማለት እዩ። ከምቲ ዓንተቦ ዝበልናኩም ምስ ሙሴ፣ ታቦተ ጽዮን ማለት እዩ። ምስ ሙሴ 40 ዓመት፣ ምስ ኢያሱ 40 ዓመት፣ ምስ ዝተፈላለዩ ኣካላት ብፍላይ ምስ ሊቀ ካህናት ፊንሃስን ካልኦትን ን300 ዓመታት ከም እናበለት ጸኒሓ፣ ኣብ 400 ዓመታት ኣከባቢ በቲ ምስ ጸንሐት፣ ካብ ቤተ ኣቢዳራ ማለት ካብ ኢሎፍላውያን ምስ ተመለሰት ናብ ሳሙኤል እያ መጽያ። ሳሙኤል እዩ ተረኪብዋ። ምስ ሳሙኤል 20 ዓመት ጸኒሓ እያ ኣብ ቤተ ሳሙኤል። ካብ ሳሙኤል ናብ ኣሚናዳብ፣ ናብ ኣቢዳራ እያ ተሻጊራ። ምስ ኣቢዳራ ደሞ ን77 ወርሒ ዝኣክል ጸኒሓ እያ። ካብኡ ኣብ ቤተ ኣቢዳራ ዝተገበረ ተኣምር፣ ዝተረኸበ በረከት ምስ ረኣየ ዳዊት ብኽብሪ ናብቲ ቤተ መንግስቲ ዘለዎ ናብ ከተማ ዳዊት፣ ናብ ጽዮን ከተማ ከምጽኣ ደልዩ ኣምጺእዋ። ንሱ ደሞ እቲ ወርሕን ዕለትን ዝዕለትን ዝወርሒ እዚ ስለ ዝነበረ ምስ ሕዳር ጽዮን ኣተሓሒዝና ነኽብሮ ማለት እዩ። ምናልባት እዚ እውን ምስ መጽሓፍ ቅዱስ፣ ናይ መጽሓፍ ቅዱስ መረዳእታ ከነቕርብ፣ ኣብ ከምዚ ይብል ኣብ ቀዳማይ ዜና መዋዕል ምዕራፍ 15፣ አሜሃ ይቤ ዳዊት ኢኮነ ሠናየ ወኢኮነ አዳመ ትኩን ታቦተ እግዚአብሔር ኀበ ባዕዳን አላ ኀበ ሌዋውያን እስመ ኪያሆሙ ኀረየ እግዚአብሔር ያንሥእዋ ወያንብርዋ። ዳዊት እንታይ በለ ይብል ኣሎ? አሜሃ ይቤ ዳዊት ማለት በቲ ሰዓት ንሱ ዳዊት ከምዚ በለ፣ ኢኮነ ሠናየ ወኢኮነ አዳመ ትኩን ታቦተ እግዚአብሔር ኀበ ባዕዳን አላ ኀበ ሌዋውያን። ታቦተ ሕግ፣ ታቦተ እግዚኣብሔር፣ ታቦተ ጽዮን ምስ ግለሰባት፣ ኣብ ባዕዳን ኣብ ግለሰባት ክትነብር ኣይግባኣን። እንታይ ደኣ ምስ ሌዋውያን፣ ኀበ ሌዋውያን ማለት ምስ ሌዋውያን፣ ናብ ሌዋውያን መጽያ፣ ናብ ደቂቀ ኣሮን፣ ደቂ ሌዊ ዝኾኑ፣ ታቦተ ጽዮን ከገልግሉ፣ ብክህነት ከገልግሉ ዝተመረጹ ኣለዉ። ንሳቶም ድማ ኣብ ከተማ ጽዮን ምሳይ ኣብ ቤተ መንግስቲ ኣከባቢ ስለ ዝኔዉ ናባይ ደኣ ክትመጽእ ኣለዋ እምበር ኣብ ግለሰባት ክትቅመጥ ኣግባብ ኣይኮነን በለ። መን? ዳዊት። እስመ ኪያሆሙ ኀረየ እግዚአብሔር ያንሥእዋ ወያንብርዋ። እግዚኣብሔር ታቦተ ጽዮን ዘገልግሉ ሌዋውያን ካህናት ክኾኑ ከም ዝኽእሉ እግዚኣብሔር ንኣቶም እዩ መሪጹ። ያንሥእዋ ወያንብርዋ። ንሳቶም ከልዕልዋ፣ ከቕምጥዋ፣ ከገልግልዋ፣ ክትንቀሳቐስ ተኾይና እውን ንሳቶም ከንቀሳቕስዋ እግዚኣብሔር ንሌዋውያን ንካህናት ስለ ዝመረጸ፣ ብሌዋውያን ብካህናት ተዓጂባ ካብ ግለሰባት ናብ ቤተ ዳዊት፣ ናብ መንበረ ጽዮን፣ ናብ ከተማ ጽዮን ትምጻእ ኢሉ እግዚኣብሔር፣ ማነው፣ ዳዊት ንመማኽርቱ ኣማኸረ እሞ፣ ብድሕሪኡ በዚ መሰረት ያው ካብ ቤተ ኣቢዳራ ናብ ከተማ ዳዊት ብኽብሪ ኣተወት ማለት እዩ። እንትትኣቱ እንዲያው ዝነበረ ተኣምር ከምዚ ይመስል። ሶበ በጽሐት ታቦተ ኪዳኑ ለእግዚአብሔር ሀገረ ዳዊት፣ ሀገረ ዳዊት ታቦተ ኪዳኑ፣ ናይ እግዚኣብሔር ናይ ቃል ኪዳን ታቦት ናብቲ ዝተሰርሐላ ቦታ፣ ዝተዳለወላ ቦታ ምስ ኣተወት፣ ሜልኮል ወለተ ሳኦል እንዘ ትሔውጽ ርእየቶ ለዳዊት ንጉሥ እንዘ ይዘፍን ወይትፌሣሕ አስተሐቀረቶ በልባ። ሰበይቲ ዳዊት ዝኾነት ጓል ሳኦል ሜልኮል ትበሃል። ዳዊት ታቦተ ጽዮን ናብቲ እተሰርሐላ ቦታ እንትትመጽእ፣ እንትሽብሽብ፣ እንትዝምር፣ እንትዘፍን፣ ተንበርኪኹ ተዓጢቑ እንተገልግል ሪኣ ብልባ ነዓቐቶ ይብል። እዚሲ ናይ ሓያላን እስራኤል ንጉስ ኮይኑስ ኣብ ቅድሚ ኣዋልድ፣ ኣብ ቅድሚ ሰራሕተኛ፣ ኣብ ቅድሚ ምናምንቲ ከምዚ ይዘፍን ኣሎ፣ ከምዚ ይስዕስዕ ኣሎ፣ ከምዚ ዕራቑቱ ኮይኑ ተዓጢቑ ይንበርከኽ ኣሎ። እዚ ናተይ ሰብኣይ እዚ ድዩ ኢላ መነነቶ፣ ነዓቐቶ ይብል። ምኽንያቱ እታ ታቦተ ጽዮን ካብ ቤተ ኣቢዳራ ናብ ከተማ ዳዊት ናብ ደብረ ጽዮን እንትትኣቱ ዝነበረ ኣገልግሎት፣ ዝነበረ መንፈሳዊ እንቅስቃሴ ዝገርም እዩ ነይሩ። ልበ ኣምላክ ቅዱስ ዳዊት ብዝማሬ ዝሰኸረሉ ሰዓት ነይሩ ይብል። ብመስተ፣ ብመብልዕ፣ ብኻሊእ ኣይኮነን። ብኣገልግሎት፣ ብዝማሬ፣ ብስግደት ኣእምሮ ይፈልጥን ነይሩ። ኩለመንኡ ተንሽኑ ናብ ታቦተ ጽዮን ነይሩ፣ የገልግል ነይሩ፣ ይዝምር ነይሩ። ሰኺሩ እስካብ ዝበሃል፣ በዓልቲ ገዝኡ ሜልኮል እስካብ ትንዕቆ ማለት እዩ። ሓደ ሓደ ግዜ ወለድና ኣበው መነኮሳት፣ ካህናት፣ ዲያቆናት፣ ብፍላይ ዓበይቲ ኣቦታትና መምህራን ተዓጢቖም እንተሸብሽቡ፣ እንትዝምሩ፣ ወረብ እንትውርቡ፣ ቀልቦም ኣእምሮኦም ኩሉ ናብ ሰማይ እዩ ዝምሰጥ። ክዳኖም ከመይ ከም ዝተኸደንዎ እኳስ ብዙሕ ኣየስተውዕሉ። ስቕ ኢሉ ናብ ካሊእ ስምዒት ዝኣተወ ዝመስሎ ሰብ ብዙሕ እዩ። ግን ዝማሬ ባዕሉ የስክር እዩ። ወረብ ባዕሉ የስክር እዩ። ማህሌት ባዕሉ መንፈሳዊ ስኻር የስክር እዩ፣ ይመስጥ እዩ። ተመሲጡ ነይሩ ዳዊት እምበኣር። ገለገለ ሰባት ኣብ ዝተፈላለየ ማሕበራዊ ሚድያን ኣብ ካሊእን ዘውግዕዎ፣ እዞም ካህናት ይጭፍሩ ኣለዉ፣ ይድንሱ ኣለዉ፣ ካሊእ እናበሉ ዝብሉ ነገራት ንሰምዕን ንርእን ኢና። ከምኡ ኣይኮነን። መልክአ ማርያም ትደግሙ ሰባት ብደንቢ ተስተውዕሉ እንተኾይንኩም፣ ለዘኢያፈቅረኪ እግዝእትየ ማርያም ውኩፈ ኢይኩን ጸሎቱ ወይትገዘም ሃመቱ ወይጥፋእ በከንቱ ዘአስተማሰሎ በተውኔት ለማሕሌተ ንግሥኪ ዝንቱ ጌጋዩ ወኃጢአቱ ኢይትኀደግ ሎቱ ይብል። ነቲ ማሕሌት፣ ነቲ ኣገልግሎት፣ ነቲ ቅዳሴ፣ ነቲ እግዚኣብሔር ዝምስገነሉ ኣብ ቅድሚ ታቦተ ጽዮን፣ ኣብ ቅድሚ እግዚኣብሔር፣ ኣብ ቅድስቲ ቤተ ክርስቲያን ኮይንካ ዝግበር ማሕሌት፣ ዝቐርብ ኣገልግሎት ከም ተውኔት፣ ከም ሳዕስዒት፣ ከም ዓለማዊ ደርፊ ዝርኢን ዝምንን ዝንዕቕ እንተልዩ ሓጢኣቱ ይስረየሉን ተባሂሉ እውን ተጻሒፉ እዩና። ኣብዚ ጥንቃቄ ክንገብር እንዝምር ሰባት እውን ብመንፈሳዊ ስምዒት፣ ብመንፈሳዊ ተመስጦ እምበር ስጋዊ ብዝመስል ንኻልኦት እውን ዕንቅፋት ብዝኸውን መልክዑ ክኸውን የብሉን። ሰብ እንትዝምር ክምሰጥ ይኽእል እዩ። ብዙሕ ነገር ክዝምር፣ ዕልል ክብል፣ ከጨብጭብ፣ ጸናጽል ክጽንጽል፣ ከበሮ ክወቅዕ፣ ብዙሕ ነገር ክብል ይኽእል እዩ። ግን ብመንፈሳዊ ዓይኒ እምበር ብስጋዊ ዓይኒ ኣይኮነን። ኣብ ስጋዊ ዓለም ዝግበር ናይ እስክስታ፣ ትከሻ ማእገርካ ብምንቅስቃስ፣ ካልእ ካልእ ዘፈን ብዝመስል መልክዑ ክኸውን የብሉን። እንተ ዳዊት ግን መንፈሳዊ ዝማሬ እዩ ዝቐርብ ነይሩ። መንፈሳዊ ዝማሬ ተዓጢቑ እዩ ዘቕርብ ስለ ዝነበረ፣ ብመንፈስ ቅዱስ ሰኺሩ ንታቦተ ጽዮን የገልግል ስለ ዝነበረ፣ በዓልቲ ገዝኡ ንዒቓቶ፣ መኒናቶ። ኣብ ቅድሚ ኣዋልድ እስራኤል፣ ኣብ ቅድሚ ሰብኣይን ሰበይትን፣ ኣብ ቅድሚ ዱርየን ካልእን ከምዚ ኢሉ ተዓጢቑ ተንበርኪኹ ዝዝምር ዘሎ እዚ መን እዩ? ናይ መን ሰብኣይ እዩ ኢላ ንዒቓቶ። ግን ብምንዓቓ ኣይተጠቐመትን፣ ተጎዲኣ። ኢወለደት ሜልኮል እስከ ኣመ ሞተት እዩ ዝብላ። ኢወለደት ሜልኮል እስከ ኣመ ሞተት። እስካብ ዕለተ ሞታ ውላድ ኣይረኸበትን። ማህፀና ተዓጽዮ። ንምንታይ? ኣብ ቅድሚ ታቦተ ጽዮን ዘገልግል ካህንን ንጉስን ዘማርን ዳዊት ሪኣ ስለ ዘቃለለቶ፣ ስለ ዝነዓቐቶ፣ ሰብ ዝንዕቕ ሰብ እግዚኣብሔር ስለ ዘይፈትዎ እግዚኣብሔር ይቐጽዖ ማለት እዩ። እና ሕዳር ጽዮን ነኽብረሉ ምኽንያት ካብቶም ዘለዉ ምኽንያታት መበል ሳልሳይ ደረጃ እንረኽቦ እዚ ዕለት እዚ እዩ። ካብ ቤተ ኣቢዳራ ናብ ከተማ ዳዊት ብኽብሪ ዝኣተወትሉ፣ ልበ ኣምላክ ቅዱስ ዳዊት ብመንፈሰ ዝማሬ ዝሰኸረሉ፣ ዝተባረኸሉ፣ ዝተቐደሰሉ፣ ንሕና እውን ደቂ ዳዊት ስለ ዝኾንና፣ ናይ ደቂ ሃይለ ጽዮን ታቦተ ጽዮን እውን ታቦትና ስለ ዝኾነት፣ ምሳና ስለ ዘላ፣ ብደንቢ ብድምቀትን ብመንፈሳዊ ወነን ነኽብሮ ማለት እዩ። እዚ ዳዊት ከምዚ እንትዝምር፣ እንዲያውም ንታቦተ ጽዮን ጥራሕ መሰረት ዝገበረ ከም ዘይኮነ፣ እስካብ ድንግል ማርያም ብመንፈሳዊ፣ ብረቂቅ መንፈስ ድንግል ማርያም እውን ትረኣዮ ከም ዝነበረት ኣብ ሊቃውንትና ድርሰት ንረክብ ኢና። ኣብ መጽሐፈ ስንክሳር ሕዳር 21 ዝንበብ መጽሐፈ ስንክሳር፣ ኣብቲ ኣርኬ ዝበሃል ኣብ ናይ መጨረሻ ስንኝ ግጥሙ ከምዚ ይብል፣ ሰላም ለኪ ማርያም እምነ ዘሰመይናኪ ጸወነ፣ ሶበ እምርሑቅ ርእየ ዘጽላሎትኪ ስነ። ሰላም ለኪ ማለት ሰላም ባህ በልዋ ዝበልናዮ ዓንቶ ሰላም ለኪ ማለት እዩ። ሰላምታ ይግበአኪ ማርያም ኣዴና፣ ሰላምታ ይግበአኪ። ዘሰመይናኪ ጸወነ፣ ጸወን ተባሂልኪ ተሰመኺ። ጽዮን ማለት እዩ፣ ጸወን ማለት ኢልናኩም ነርና። ጽዮን ኢልና ንጽውዐኪ ድንግል ማርያም ኣደና፣ ሰላም ንኣኺ፣ ሰላም ንኣኺ ይኹን። ሰላምታ ነቕርበልኪ። ሶበ እምርሑቅ ርእየ ዘጽላሎትኪ ስነ። ቅዱስ ዳዊት ለቢሶ ዳዊት ልብሰ ክብር ዘያሀይድ ዓይነ ቅድመ ታቦተ ሕግ ኀለየ ወዓዲ ዘፈነ። ልበ ኣምላክ ቅዱስ ዳዊት ዘያሀይድ ዓይነ፣ ዓይኒ ዝደጉሕ ኣንጸባራቒ ጽቡቕ ልብሰ መንግስቲ ለቢሱ ኣብ ቅድሚ ታቦተ ጽዮን ከም ዝዘመረን ከም ዝዘፈነን ከም ዘመስገነን፣ ንሕና እውን ሰላም ለኪ እናበልና፣ ማርያም ኣደና እናበልና፣ ጽዮን እምነ እናበልና ሰላምታ ነቕርበልኪ ይብል። ካብዛ ውሽጢ እዚኣ ሓንቲ እንመዛ፣ ለቢሶ ዳዊት ልብሰ ክብር ዘያሀይድ ዓይነ፣ ሶበ እምርሑቅ ርእየ ዘጽላሎትኪ ስነ። ምሳሌኺ ዝኾነት፣ መግለጺትኪ ዝኾነት፣ ቀዳመይቲ ጽዮን ብምርኣይ፣ ኣርሒቑ ደመናባኺ ብምምልካት፣ ተዓጢቑ ንጉስ እየ፣ ዓብዪ ሰብ እየ፣ በዓል ስልጣን እየ፣ ክብሪ ይግበአኒ፣ ኣብ ዙፋነይ ኮይነ ክርኢ ከይበለ ባዕሉ ልብሰ መንግስቲ ለቢሱ፣ ልብሲ ንልብሱ እውን ዘየሃይድ ዓይኒ ዝደጉሕ ኣንጸባራቒ ዝኾነ ግርማ ሞገስ ዘለዎ ልብሲ ለቢሱ፣ ግን ግርማ፣ ክብሪ ይግበአኒ ኢሉ ኣብ ወንበር ተይተቐመጠ፣ ኣብ መሬት እናሰገደ እናዘመረ ኣመስጊኑኪ እዩ። ንሕና እውን ሰላም ለኪ ማርያም እምነ ኢልና ነመስግነኪ፣ ንዝምረልኪ፣ ከም ዳዊት ነሸብሽብ፣ ከም ዳዊት ማህሌት ነቕርብ ዝብል ኣሎ። ሰብአ ምርሑቅ ርእየ ዘጽላሎትኪ ስነ። ነብይ ዝበሃል ሃላፍያትን መጻእያትን ዝፈልጥ እዩ። ዳዊት ሸውዓተ ሃፍታት ኣለዎ። ካብቶም ሸውዓተ ሃፍታት እቲ ሓደ ሃብተ ትንቢት እዩ። ሃብቲ ትንቢት ደሞ መጻእያትን ሃላፍያትን ማለት ዝሓለፉ ነገራት፣ ካብ ፍጥረት ጀሚሩ ዘሎ ዝሓለፉ ነገራት እንታይ ከም ዝነበሩ ይረኣዮ። መጻእያት ደሞ ንቕድሚት ዝመጹ ነገራት ደሞ ኣቐዲሙ ይረኣዮ። ስለዚ ሶበ እምርሑቅ ርእየ ዘጽላሎትኪ ስነ። ገና 1000 ዓመት ድንግል ማርያም ቅድሚ ምውላዳ 1000 ዓመት ዝኣክል ኣሎ ዳዊት ዝነበረሉ ዘመን። ኣብኡ ኮይኑ ግን ብታቦተ ጽዮን ኣቢሉ፣ ብጽላተ ሙሴ ኣቢሉ ንድንግል ማርያም ይሪኣ ነይሩ። ስለ ዝሪኣ እውን እዩ ስምዒ ወለትየ ወርኢ ወኣጽምኢ እዝነኪ ርስዒ ሕዝበኪ እናበለ ዝዝምረላ ዝነበረ። ስለዚ እዚ ክብረ በዓል ሕዳር ጽዮን ሓደ እነኽብረሉ ምኽንያት እዚ ምኽንያት እዚ እዩ። ዳዊት ብዝማሬ ዘኽበሮ። ዳዊት ንታቦተ ጽዮን ብኽብሪ ካብ ቤተ ኣቢዳራ ናብ ከተምኡ፣ ናብ ቤተ መንግስት፣ ናብ ዝተዳለወሉ ቦታ ዘእተወሉ እናልዓልናን እናመልከትናን ንዝምር ነኽብር ማለት እዩ። ንምንታይ እዛ ዕለት እዚኣ ምዃና ብምንታይ ትፍለጥ ኢልና እቲ መጽሓፈ ስንክሳር ሓደ መረዳእታና እዩ ማለት እዩ። ሰለስተ ርኢና ኣለና እስካብ ሕዚ። ሕዳር ጽዮን ብክብረ በዓል ደረጃ እነኽብረሉ ምኽንያት ምስ ታቦተ ጽዮን ተተሓዘ ሰለስተ ርኢና ኣለና። ሓደ ሙሴ ጽላተ ሙሴ ዝተቐበለሉ፣ ካልኣይ እታ ሙሴ ዝተቐበላ ጽላተ ታቦተ ጽዮን ናብ ምድረ ባዕዳን ናብ ኢሎፍላውያን ተማሪኻ ከይዳ ዳጎን ቀጥቂጣ ብኽብሪ ዝተመለሰትሉ፣ ሳልሳይ ካብ ቤተ ኣቢዳራ ናብ ከተማ ዳዊት ናብ ከተማ ጽዮን ብኽብሪ ዝኣተወትሉ፣ ዳዊት ዘሸብሸበሉ፣ እስካብ ሰኺሩ ድዩ እስካብ ዝበሃል ዝተናዕቀሉ፣ ብእግዚኣብሔር ግን ዝኸበረሉ ምኽንያት ጌርና ነኽብሮ ማለት እዩ። መበል ራብዓይ ሕዳር ጽዮን ነኽብረሉ ዓብዪ ምኽንያት ድማ ካብ ድንኳን፣ ካብ ዳስ ናብ ቤተ መቅደስ ምስ ታቦተ ጽዮን ተተሓዘ እዩ። ሕዚ እውን ታቦተ ጽዮን ካብ ዳስ ናብ ቤተ መቅደስ ዝኣተወትሉ ታሪኽ መሰረት ጌርና ሕዳር ጽዮን ነኽብሮ ማለት እዩ። ካብ ምንታይ? ካብ ዳስ ናብ ቤተ መቅደስ ወይ ድማ ካብ ድንኳን ናብ ሓድሽ ቤተ መቅደስ ዝኣተወትሉ ዕለት ስለ ዝኾነ። እዚ ታሪኽ እዚ እውን ኣብ ቀዳማይ ነገስት ምዕራፍ 8 ቁጽሪ 1፣ ከምኡ እውን ኣብ ካልኣይ ዜና መዋእል ምዕራፍ 5 ቁጽሪ 1 ብሰፊሑ ምርኣይ ንኽእል ኢና። ምናልባት ዜና መዋእል እንትንብል ኣብዚ ናይ ግእዚ ሓድሽ ዝተሓተመ ናይ ግእዚ ብግእዝ ዝተሓተመ መጽሓፍ ቅዱስ 81 ተባሂሉ ዝተሓተመ መጽሓፍ ቅዱስ ተሪእና ዜና መዋእል ተይኮነስ ህጹጻን ተባሂሉ እዩ ተመዝጊቡ ዘሎና። ኣብ ዝቐደሙ መጻሕፍቲ ዜና መዋእል ተባሂሉ ተመዝጊቡ ንረክብ ኢና። ኣብቲ ሓድሽ ብቐረባ ግዜ ዝተሓተመ እንተኾይኑ ድማ መጽሓፈ ህጹጻን ተባሂሉ ኢና ንረኽበና። ኣበይ ኣሎ ከይትብሉ ምናልባት ሓድሽ መጽሓፍ ዝሓዝኩም። እና ኣብ ካልኣይ ዜና መዋእል ምዕራፍ 5 ቁጽሪ 1 ዳርጋ ምሉእ ምዕራፍ ስለዚ ታሪኽ ኢና ንረክብ። እታ ታቦተ ጽዮን ንብዙሕ ዓመታት ንልዕሊ 445 ዓመታት ዝኣክል ኣብ ድንኳን፣ ኣብ ዳስ፣ ኣብ ዝኾነ ዕቑባ እያ ትነብር ነይራ። እስካብ ዘመነ ዳዊት ማለት እዩ። ዳዊት እኳ ካብ ቤተ ኣቢዳራ ናብ ከተማ ጽዮን ተምጽኣስ ኣብ ድንኳን እምበር ቤተ መቅደስ ኣይሰርሐን ነይሩ። ቤተ መቅደስ ክሰርሕ ሞኪሩ ነይሩ፣ ኣይተፈቐደሉን። ብወድኻ ኣኮ ሊተ ዘተሐንጽ ቤተ፣ አኮ አንተ ዘተሐንጽ ሊተ ቤተ መቅደስ፣ አላ ወልድከ ዘይወፅእ እምሐቌከ ውእቱ ይነድቅ ሊተ ቤተ በስምየ። ንስኻ ኣይኮንካን ገዛይ ትሰርሐለይ፣ ገዛይ ዝሰርሐለይ ወድኻ ካብ ኣብራኽካ ዝተኸፈለ ወድኻ ሰሎሞን እዩ ተባሂሉ ተነጊርዎ ነይሩ። ስለዚ እስካብ ዳዊት ዘመን ንልዕሊ 400 ዓመታት፣ 440 ዓመታት ዝኣክል ኣብ ድንኳን፣ ኣብ ዳስ፣ ኣብ ዝኾነ መዕቆቢ፣ ኣብ ዝኾነ ጽላል እያ ትቕመጥ ነይራ። ሕዚ ሕዳር ጽዮን እነኽብረሉ ምኽንያት መበል ራብዓይ ንሪኦ ዘለና ግን ካብ ዳስ ናብ ቤተ መቅደስ፣ ካብ ድንኳን ዓብዪ ቤተ መቅደስ ብሰሎሞን ተሰሪሑ ናብቲ ቤተ መቅደስ ዝኣተወትሉ ወርሒ፣ ወርሒ ሕዳር እዩ ነይሩ። በዚ ምኽንያት እስካብ ሎሚ ንዝክሮን ነኽብሮን ኣለና ማለት እዩ። እንዲያው ኣብ ቁጽሪ ደረጃ ድሕሪ 480 ዓመት እዩ። 480 ዓመት ኣብ ድንኳን ኣብ ዳስ ትነብር ከም ዝነበረት እቲ መጽሓፍ ቅዱሳዊ መረዳእታና ዝገልጾ እዩ ማለት እዩ።